ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣሜሪካ ንደብዳብ ኣስመራ ኣመልኪታ ዝሃበቶ መግለጺ፣ ኣብ ዶባት ኢትዮጵያን ኤርትራን ዝግበር ዘሎ ደብዳብ ከቢድ ብረት፣ ክብረ ወሰን ሴራ ዘላ ርግቢት፣ ኣርባዕተ ጠፈርተኛታት ናብ መደበር ጠፈር ምኻዶምን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ናይ ወትሩ ተኸታተልቲ ንምዃን ድማ ሰብስክራይብ ክትገብሩ ብኽብሪ ይዕድመኩም። ኣብ ዶባት ኢትዮጵያን ኤርትራን ኣብ ዘሎ ግንባራት ናይ ከቢድ ብረት ደብዳብ ምልልስ ከም ዘሎ ተፈሊጡ። ነዚ ኣመልኪታ ማዕከን ዜና ቢቢሲ ዘርጊሓቶ ኣብ ዘላ ጸብጻብ፣ ኣብቲ ከባቢ ዝርከቡ ናይ ዓይኒ መሰኻኽር ብወገን ትግራይ ዝተተኮሰ ቦምባታት ኣብ ዓድታት እንዳዳሽም፣ ቢሓትን ከባቢ ሰንዓፈን ከም ዝወደቐ፣ ህዝቢ ኸኣ ኣብ በዓትታት ክሕባእ ተገዲዱ ከም ዘሎን ገሊጻ። እታ ማዕከን ወሲኻ፣ ንድሕነቶም ሽሞም ክዕቀበሎም ዝደለዩ ነበርቲ ናይቲ ከባቢ፣ ምስ ስድራና ኣብ በዓቲ ተሓቢእና፣ እዚ ኲናት ፈጣሪ ከዝሕሎ ንምህለል ኣለና ክብሉ ከም ዝተዛረቡ ገሊጻ፣ ክሳብ ሕጂ ኣብ ሰብን ንብረትን ዝወረደ ዕንወት ብዝርዝር ዝተፈልጠ ነገር ከም ዘየለ እያ ሓቢራ። ካልእ እታ ማዕከን ወሲኻ ገሊጻቶ ከም ዘላ፣ ብሸነኽ ግንባር ዓሊቴና መረብ እውን ኲናት ከም ዘሎ፣ ትማሊ ምሸት ከኣ ብሸነኽ ዓዲ ዃላን ቤት ገብርኤልን ናብ ትግራይ ናይ ከቢድ ብረት ደብዳብ ይካየድ ከም ዝነበረ ምንጭታት ገሊጾም ክትብል እያ ሓቢራ ዘላ። ከምቲ ኣብ ዝሓለፈ ዜናታት ዝገለጽናዮ፣ መንግስቲ ክልል ትግራይ ብወገን ኤርትራ መጥቃዕቲ ይወርደና ኣሎ ክብል ከሲሱ ዝነበረ ኮይኑ፣ ብወገን ኤርትራ ግና ነቲ ክስታት ሚኒስተር ወጻኢ ጉዳያት ዑስማን ሳልሕ ከም ዝነጸጎ እዩ ዝዝከር። ኣሜሪካ ነቲ ብመንግስቲ ክልል ትግራይ ኣብ ኣስመራ ዝተገብረ ናይ ሚሳይል መጥቃዕቲ ብመንገዲ ናይ ኣፍሪቃ ዲፕሎማሰኛኣ ኮኒና። እቲ ቲቦር ናጊ ዝበሃል ሓላፊ ቤት ጽሕፈት ወጻኢ ጉዳያት ኣሜሪካ ኣብ ኣፍሪቃ ዝኾነ ዲፕሎማሰኛ፣ ብመንገዲ ዕላዊ ናይ ትዊተር ሕሳቡ ገይሩ፣ ኣሜሪካ ነቲ ህወሓት ኣብ ልዕሊ ኤርትራ ዝገበረቶ መጥቃዕቲ፣ ከምኡ ድማ ነቲ ግጭት ዓለማዊ ንምግባር ዝገብሮ ዘሎ ጻዕሪ ትኹንን፣ እቲ ዘሎ ወጥሪ ክሃድእ፣ ሰላም ክምለስ፣ ከምኡ ድማ ሲቪላውያን ክሕለዉ ንምሕጸን ክብል እዩ ጽሒፉ። ነዚ ብዝምልከት ከኣ እቲ ናብ ኣስመራ ሚሳይላት ከም ዝወንጨፈ ዝገለጸ መሪሕነት ክልል ትግራይ ዝኾነ ህወሓት ዝኾነ መልሲ ዘይሃበ እኳ እንተሎ፣ ብዛዕባ እቲ መጥቃዕቲ ፕሬዚዳንት ክልል ትግራይ ዝኾነ ዶክተር ደብረጽዮን ንማዕከን ዜና ኣሶሼትድ ፕረስ ኣብዚ ወተሃደራቶም ክሳብ ዝዋግኡና ዘለዉ ዝኾነ ወተሃደራዊ ዕላማ ክንወቅዕ ኢና ክብል እዩ ወተሃደራት ኤርትራ ኣብ ባይታ ይዋግእዎም ከም ዘለዉ እዩ ነታ ማዕከን ሓቢሩ ዝነበረ። ነዚ ናይ ኣስመራ መጥቃዕቲ ብዝምልከት ከኣ ብወገን ኤርትራ ክሳብ ሕጂ ዝወጸ ዝኾነ መግለጺ የለን። ሎሚ ኣብ ከተማ መቐለ ቅድሚ ቀትሪ ነፋሪት ኲናት ደብዲባ ከም ዝነበረት ተገሊጹ። እቲ ኣብ ጥቓ ሓደ ስታድዩም ዝወደቐ ቦምባ ክሳብ ሕጂ ኣብ ንብረት ይኹን ሰብ ክሳብ ክንደይ ጉድኣት ኣውሪዱ ዝተፈልጠ ነገር እኳ እንተዘየለ፣ ገለ ናይ ዓይኒ መሰኻኽር ግና ሓደ ሰብ መቑሰልቲ ኣጋጢምዎ ከም ዘሎ ገሊጾም። ኣብታ ከተማ ከምቲ ትማሊ ዝገለጽናዮ፣ እቲ ተዓጽዩ ዝነበረ ኣገልግሎት ባንኪ ዳግማይ ድሕሪ ምኽፋቱ፣ ህዝቢ ብብዝሒ ምንቅስቓሳት የካይድ ከም ዘሎ እዩ ተገሊጹ። ኣብዚ እዋን ኣብ ደቡባዊ ቦታታት ትግራይ ኣብ ግንባር ራያ ኣላማጣ ሓያል ኲናት ይካየድ ዘሎ ኮይኑ፣ መንግስቲ ፈደራል ከኣ ንከተማ ኣላማጣ ተቖጻጺረያ ዝብል መግለጺ ኣውጺኡ እዩ ዝርከብ። ማዕከን ዜና ሮይተርስ ከም ዝሓበረቶ ከኣ፣ መንግስቲ ፈደራል ንከተማ ኣላማጣ ተቖጻጺረያ ድሕሪ ምባሉ፣ ህወሓት 10,000 እሱራት ሒዙ ከም ዝኸደ ገሊጾም ክትብል እያ ሓቢራ ዘላ። እታ ማዕከን ብተወሳኺ ኣብቲ ውግእ ኣማኢት ህይወቶም ስኢኖም ከም ዘለዉ ክትገልጽ እንከላ፣ ምቁጽጻር ናይታ ካብ ርእሰ ከተማ ክልል ትግራይ መቐለ 120 ኪሎ ሜተር ርሕቀት ዘለዋ ኣላማጣ ካብ ናይ መንግስቲ ፈደራል ወጻኢ መግለጺ ብካልእ ዘይሻራዊ ማዕከን ከም ዘየረጋገጸቶ ዘላን፣ መንግስቲ ክልል ትግራይ ከኣ ብዛዕባ ምትሓዝ እታ ከተማ ዘውጽኦ መግለጺ ከም ዘየለን እያ ሓቢራ። ምስዚ ሕጂ ዝካየድ ዘሎ ኲናት ብዝተሓሓዝ ዝተፈላለዩ ናይ ዓለምና ውድባት መንጎኛ ብምዃን ኣብቲ ዞባ ሰላም ክሰፍን፣ ነቶም ኣብ ጎንጺ ኣትዮም ዘለዉ ወገናት ናብ ናይ ዘተ ጣውላ ክመልስዎም ይጽዕሩሉ ኣብ ዘለዉ ግዜ፣ ኣብዚ ዝሓለፈ ቀረባ መዓልታት መራሒ ሃገረ ኡጋንዳ ዝኾነ ሙሴቪኒ ዕርቂ ክፈጥር እዩ፣ ኩሎም ወገናት ከኣ ኣብ ዘተ ክኣትዉ እዩ ዝብል ዜናታት እዩ ክንዛሕ ቀንዩ። ነዚ ኣመልኪቱ ከኣ ሕጂ ፈደራላዊ መንግስቲ ኢትዮጵያ ኣብ ዘውጽኦ መግለጺ፣ ኡጋንዳ ዘማእከለቶ ዘተ ክግበር እዩ ዝብል ዘረባ ካብ ሓቂ ዝረሓቐ እዩ ብምባል ነቲ ዜና ነጺግዎ እዩ ዘሎ። እዚ ከምዚ ኢሉ እንከሎ ግና፣ ምክትል ፕሬዚደንት ቀዳማይ ሚኒስተር ኢትዮጵያ ዝኾነ ደመቀ መኮነን ናብ ኡጋንዳ ከይዱ ምስ ሙሴቪኒ ርክብ ይገብር ከም ዘሎ ተገሊጹ። ፕሬዚደንት ኡጋንዳ ዝኾነ ሙሴቪኒ ከኣ ነዚ ናይ ኢትዮጵያ ኩነታት ኣመልኪቱ ኣብ ዘውጽኦ መግለጺ፣ ፍልልያት ብዘተ ክፍታሕ እዩ ዘለዎ። ኢትዮጵያ ከኣ ኣብ ኣፍሪቃ ዘይተገዝአት ሃገር ብምዃና ኩርዓት ኣፍሪቃ እያ። ጎንጺ ከኣ ናይ ህይወት ክሳራ ከምኡ ድማ ናይ ቆጠባ ውድቀትን እዩ ዘስዕብ ብምባል፣ ብዛዕባ ኣብ ኢትዮጵያ ዘሎ ኩነታት ምስ ምክትል ቀዳማይ ሚኒስተር ኢትዮጵያን ወጻኢ ጉዳያት ኢትዮጵያን ዝኾነ ደመቀ መኮነን ዝርርብ የካይድ ከም ዘሎ ገሊጹ። እዚ ከምዚ ኢሉ እንከሎ ግና ቀዳማይ ሚኒስተር ኢትዮጵያ ዝመርሖ ዘሎ ፌደራላዊ መንግስቲ ካብ ዝተፈላለዩ ወገናት ዝመጾ ዘሎ እቲ ኲናት ጠጠው ኢሉ ዝርርብ ኣካይዱ ዝብል ሕቶታት ይነጽግ ዘሎ ኮይኑ፣ ኣምባሳደር ረድዋን ሑሴን ሕጂ እውን ደጊሙ ንዝርርብ ቅሩባት ከም ዘይኮኑ እዩ ደጊሙ ሓቢሩ ዝርከብ። 15 ሃገራት ካብ ዓለም ዝዓበየ ዞባዊ ቆጠባዊ ሽርክነት ንምግባር ተሰማሚዐን። እዘን ኣስታት ሓደ ኣብ ርእሲ ሰለስተ ናይ ዓለምና ቆጠባ ዝውንና ኣብ ኤስያን ሰላማዊ ውቅያኖስን ዝርከባ ሃገራት ኮይነን፣ ነቲ ስምምዕ ከኣ ዞባዊ ቁጽሪ ቆጠባዊ ሽርክነት ዝብል ስያመ እየን ሂበንኦ ዘለዋ። እዚ ደቡብ ኮርያ፣ ቻይና፣ ጃፓንን ኣውስትርያን ኒውዚላንድን ከምኡ ድማ 10 ሃገራት ደቡባዊ ምብራቕ ኤስያ ዝርከብኦ ስምምዕ ቆጠባዊ ሽርክነት ቻይና ኣብቲ ዞባ ተጥርዮ ዘላ ዕብለላ ዘርኢ እዩ ተባሂሉ ተገሊጹ። እዚ ስምምዕ እተን ሃገራት ኣብ ንሓድሕደን ኣብ ዝገብርኦ ቆጠባዊ ንግዲ ውሑድ ታሪፍ ክገብራ ዘፍቅድ ብምዃኑ፣ ካብ ናይ ቅድሚ ሕጂ ዝግበር ዝነበረ ቆጠባዊ ስምምዓት ዝተፈልየ ይገብሮ እዩ ዝበሃል ኮይኑ፣ ብዙሓት ተንተንቲ ቆጠባ ከኣ ልዕሊ እዚ እቲ ስምምዕ ሓቒፍወን ዘሎ ሃገራት ከምኡ ድማ ሒዘንኦ ዘለዋ ብዝሒ ህዝቢ ዝያዳ ኣገዳሲ ከም ዝገብሮ እዮም ዝገልጹ። ኣብዚ ስምምዕ ከኣ ሕቡራት መንግስታት ኣሜሪካ ዘየላ ኮይና፣ እታ ሃገር ከኣ ዶናልድ ትራምፕ ናብ ስልጣን ምስ መጸ ኣብ ዓመተ 2017 ካብ ቆጠባ ስምምዕ ኤስያን ፓሲፊክን ከም ዘንሰሓበት እዩ ዝዝከር። ኣብ ቤልጅየም ሓንቲ ተቐዳዳሚት ርግቢት ብ1.6 ሚልዮን ዩሮ ድሕሪ ምሻጣ ናይ ዓለምና ክብረ ወሰን ከም ዝሰበረት ተገሊጹ። እታ ኒው ኪዩም ዝተሰምየት 2 ዓመት ዝዕድሚኣ ርግቢት ፈለማ ብ200 ዩሮ እኳ ንጨረታ እንተቐረበት፣ ኣብ መወዳእታኡ ሓደ ቻይናዊ ነጋዳይ እዩ በቲ ክብረ ወሰን ዝሰበረ ዋጋ ከም ዝተዓወተላ ሮይተርስ ዝሓበረ። ወናኒ ናይታ ርግቢት ከኣ በቲ ዘይሓሰቦ ክቡር ዋጋ ሰንቢዱ ከም ዘሎ ክግለጽ እዩ ተራእዩ። ነታ ኒው ኪም ዝብል ሽም ዝተጠመቐት ርግቢት እቲ ወናኒኣ መጀመርያ ብ200 ዩሮ ናብ ጨረታ እኳ እንተቐረባ፣ ብዙሕ ከይጸንሐት ዋጋኣ ሰማይ ዓሪጉ፣ መወዳእትኡ ሓደ ቻይናዊ ነጋዳይ ናይ ዓለም ክብረ ወሰን ብዝሰበረ መልክዕ 1.6 ሚልዮን ዩሮ ከፊሉ እዩ ነቲ ጨረታ ተዓዊቱ ነታ ርግቢት ዋንነቱ ዝገበረ። ቅድሚ ሕጂ ኣብ ዕዳጋ ርግቢት ክብረ ወሰን ሒዙ ዝጸንሐ ሓደ ኣርማንዶ ዝበሃል 4 ዓመት ዝዕድሚኡ ተባዕታይ ርግቢ ኮይኑ፣ ኣብ 2019 ኣብ ዕዳጋ ኣብ ዝወረደሉ 1.25 ሚልዮን ዩሮ እዩ ተኸፊሉሉ። ከም ዝፍለጥ ኣብ ቻይና ቅድድም ናይ ረጋቢት ህቡብ እንዳኾነ ይመጽእ ዘሎ ብምዃኑ፣ ነዛ ሕጂ ክብረ ወሰን ሰይራ ዘላ ርግቢት እውን ኣብ መወዳእታ ክልተ ቻይናውያን እዮም ሓያል ዝኾነ ውድድር ክገብሩላ ዝተራእዩ። ካብ ዜሮ ተበጊሱ ከም በዓል ተስላ ዝኣመሰላ ዓለማውያን ዓበይቲ ትካላት ዝሃነጸ ኢሎን ማስክ፣ እታ ኣብ ንጥፈታት ጠፈር ዝተዋፈረት ስፔስ ኤክስ እትበሃል ትካሉ ሕጂ እውን ጠፈርተኛታት ናብ መደበር ጠፈር ዓለም ሰዲዳ ከም ዘላ ተገሊጹ። እቶም ሕጂ ስፔስ ኤክስ ናብ ጠፈር ሰዲዳቶም ዘላ ጠፈርተኛታት ሰለስተ ኣሜሪካውያን ሓደ ጃፓናውን ኮይኖም፣ እታ ትካል ከኣ ሕጂ ንካልኣይ ግዜኣ እያ ከምዚ ዓይነት ተልእኾ ትፍጽም ዘላ። በዚ ከኣ ትካል ጠፈር ኣሜሪካ ዝኾነ ናሳ ብውልቀ ዝውነና ንግዳውያን ትካላት ጌርካ ናብ ጠፈር ዝግበር ጉዕዞ ድሕሪ ሕጂ ልሙድ ዝኾነሉ ሓድሽ ዘመን ንኣቱ ኣለና ብምባል ነዚ ብኢሎን ማስክ እትውነን ስፔስ ኤክስ ተመዝግቦ ዘላ ዓወታት ዝነኣደ። ከም ዝፍለጥ ትካል ስፔስ ኤክስ ቅድሚ ሕጂ መንኮርኮር ጠፈር ሓንሳብ ናብ ጠፈር ምስ ከደት ጠፈርተኛታት ኣብጺሓ ካብ ስራሕ ወጻኢ ትኾነሉ ዝነበረት ምኽንያት ኣብቂዑ፣ ሓንቲ መንኮርኮር ጠፈር ስራሓ ፈጺማ ዳግማይ ናብ መሬት ብዓወት ክትምለስ ከም ዘኽኣለ እዩ ዝፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።